ዓደም መንእሰያት ኣብ ሬድዮ ኤረና። ኣብዚ ዘለኹሞ ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት። ከመይ ትቕንዩ? ሓሙስ ኮይኑ ከም ወትሩ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተራኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። እቲ ዝተወርሰ ጸላኢ። ምብራቕ ኣፍሪቃ እቲ ብኲናትን ዕግርግርን ዝፍለጥ ዞባ እዩ። ኣብ ሃገራት ምዕራብ ኮይንካ ካብ ምብራቕ ኣፍሪቃ እየ መጺአ ኢልካ ምስ እትሕተቶም ቀዳማይ መስደዲኻ ምኽንያት ኲናት ምዃኑ ክፈልጥ ዝጽገም ሰብ የለን። ኩሉ ኸኣ ብዓይኒ ድንጋጸ ርእየካ። ናይ ሓባር ባህሊ ቀርኒ ኣፍሪቃ እንታይ እዩ ዝብል ሕቶ እንተዝለዓል፣ ኲናት ኢልካ እንተመለስካ ካብ ሓቂ ዝረሓቐ ኣይኮነን። ኣብቲ ከባቢ ንዘይዓበየ ሰብ፣ ብፍላይ ስነ ጥበባዊ ስርሓት ኢትዮጵያን ኤርትራን እንተ ደኣ ተዓዚቡ፣ 80 ሚእታዊት ንኲናት ዘገልግሉ ወይ ከላሽን ዘለዎም ቪድዮታት እዩ ዝርኢ። እቲ ንሃገርና ኤርትራ ሓዊሱ ኣብ መብዛሕትአን ሃገራት ቀርኒ ኣፍሪቃ ንኣማኢት ዓመታት ዝቐጸለን ዝቕጽል ዘሎ ኲናት፣ ኣብ መንጎ ዶባተን ዝተሓንጸጸ ሃገራት፣ ኣብ መንጎ ኣብ ሓንቲ ሃገር ዝነብሩ ዜጋታት ዕግርግር፣ ዝተፈላለየ ኣስማትን መለለይን ዘለዎ ደኣ ኹን እምበር፣ ሳዕቤኑ ግን ሓደ ዓይነት እዩ። ህይወት ሰባት ወስድ፣ ህጻናት ተዘኽትም፣ ጥሜት ተኸትል፣ ተፈጥሮ እባድም፣ ስድራ ቤታት ፋሕ ኢለን ክነብራ እገድድ፣ ወዘተ። ዝተፈላለየ መለለዪ ኣስማት ዘለዎ ኲናት ቀርኒ ኣፍሪቃ፣ ሃንደስቱን ናቱ ተረባሕትን ብኣጻብዕ ዝቑጸሩ እኳ እንተኾኑ፣ ብቐጥታን ብተዘዋዋርን ዝሳተፍዎን ዘተግብርዎን ግን ሚልዮናት እዮም። እዞም ንድሕሪት ከይበሉ ህይወቶም ዝብጅዉ ድሉዋት፣ መብዛሕትኡ እዋን በቲ ሃንደስቲ ዝሓጸብዎ ኣእምሮ ዝኣምኑን ብግርህነት ዝኽተልዎምን እዮም። ከም ውጽኢቱ ድማ፣ ብዘይካ ህይወትካ ምኽፋል ካልእ ኣማራጺ ከም ዘየለ እኣምኑ። መበገሲ ኲናት ከምቲ ዝተገልጸ መብዛሕትኡ እዋን ውሑዳት ንስልጣን ዘውሕሱ፣ ብቐጥታን ብተዘዋዋርን ካብ ዕግርግርን ኲናት ገንዘብ ንዘኻዕብቱ፣ ካብ ተሓታትነት ከምልጡ ንዝደልዩ ገበነኛታት ዘሳውርዎ ሓዊ ሚልዮናት ህይወቶም ዝግብሩሉ ምዃኑ እዩ ዝፍለጥ። ሓደ ጭቡጥ ስነ ልበናዊ መጽናዕቲ ዘይተገበረሉ ነገር ግና፣ ብፍላይ ከኣ ኣብ ሃገርና ኤርትራን ጎረቤትና ኢትዮጵያን፣ እቶም ሚልዮናት ህይወቶም ክኸፍሉ ከለዉ እንታይ ኮይኖም እዮም ንኲናት ብዘይ ሕቶን ርእይቶን ዝጥበስዎ? ንምንታይ እዮም ኩሉ ግዜ ንመን፣ ኣበይ፣ ንምንታይ ረብሓ፣ ወዘተ ዝብል ሕቶታትን ካልእን ዘየልዕሉ? ንምንታይ እዩ ኣብ ዞባና ብፍላይ ከኣ ኣብ ሃገርና ሽግር ክፍትሓሉ ዝኽእል ካልእ መንገዲ ዘየለ? እቲ ሕቶታት ብዙሕ እዩ። ኣብ መብዛሕትኡ ልምድን ኣነባብራን ቀርኒ ኣፍሪቃ፣ ብፍላይ ከኣ ኣብ ምድሪ ሓበሻ፣ ዳርጋ ኩሉ ግዜ ዘይወዲ ዓድኻ፣ ዘይወዲ ሃገርካ፣ ካባኻ ኣዝዩ ዝረሓቐ፣ ብዛንታን ዕላልን ዝንገረካ ዝተወርሰ ጸላኢ ኣለካ። እቲ ጸላኢ እንታይ ይመስል? ከመይ ይነብር? ንውሕስነትካ ክንዲ ምንታይ ኣስጋኢ እዩ? ወዘተ ዝብል ሕቶታት ኣይመጸልካን እዩ። በቲ ዝነገሩኻ ጥራሕ፣ ዕድመኻ ብዝወሰኸ ቁጽሪ ኣብ ርእስኻ ዘሎ ጽልኢ እናወሰኸ ይኸይድ። ንስኻ ኸኣ ነቲ ዝተቐበልካዮ ጽልኢ ኣራቢሕካን ደሚርካን ተውርሶ። ነቲ ዝወረስካዮን እተውርሶን ጸላኢ ኩሉ ግዜ ትንዕቆ፣ ተነኣእሶ፣ ምስኡ ምውሳብ ትሕረሞ፣ ትፍንፍኖ። ብዓቢኡ ኸኣ ኲናት ዝበሃል ውራይ ገበነኛታት ምስ ተወልዐ፣ ተኲስካ ቀቲልካ ካብ ገጽ ምድሪ ትኣልዮ። ዓስቢ ቅትለት ድማ ጅግንነት ዝብል ዝና ትጎናጸፍ። መብዛሕትአን ሃገራት ዓለም በዚ ተርእዮን ዛንታን እዚ ሓሊፈን እየን። ናይ ዞባናን ሃገርናን ዝፈልዮ ነገር እንተሃልዩ ግን፣ ክሳብ ኣብዚ በጺሕናሉ ዘለና እዋን ዝተወርሰ ጽልእን ጸላእን ኣብ ስነ ልቦናና ሰሪጹ ምህላዉ እዩ። ዋጋ ገዛእ ርእሲ ክብርኻ ንኽትፈልጥ ናይ ግድን ዝነኣኣስን ዝቋሸሽን ሰብ ክህሉ፣ ብዛዕባ ሃገርካ ንምኹራዕ ናይ ግድን ዝጽልኡን መፈኻኸርትን ጎረባብቲ ሃገራት ክህልዉ ከም መባእታዊ ድሌት እዩ ተወሲዱ። ብሰንበት ምሸት ኣብ መዕረፊ ባቡር ናይ ሓንቲ ከተማ ሓደ ቁሪ ኤውሮጳ ዘፋሕሸዎ ቀጢን መንእሰይ ጎፍ ኢልኒ። ቋንቋ ትግርኛ ከም ዝዛረብ ከይተጠራጠረ ተሌፎን ከደውሎ ሓቲቱኒ። ነቲ ክድውለሉ ዝደለዮ ቁጽሪ ኣብ ሞባይለይ እናመዝገብኩ፣ ናብዚ ዓዲ መዓስ ከም ዝመጸ ሓቲተዮ። ንስፖርታዊ ውድድር ቅድሚ ኣርባዕተ መዓልታት ካብ ኤርትራ ከም ዝመጸ ነጊሩኒ። ንኽሓቶ ህንጡይነተይ በሪኹ። "ዓድና ከመይ ኣሎ? ከመይ ገይሮም ደኣ እዚ ኩሉ ግፋ ከሎ ሰዲዶምኻ?" ነንዝቐደመ ከይመለሰለይ ሕቶታት ደራሪበሉ። ክትወስዶ ናብ ዝመጸት ታክሲ ከብጽሖ ከይደ። ኣብ መንገዲ ናብታ ታክሲ ነቲ ዘይመለሰለይ ሕቶታት ሰሪዐ ብዕቱብ ከም ብሓድሽ ጀሚረዮ። "ከመይ ገይሮም ደኣ እዚ ኩሉ ሰብ ተገፊፉ ናብ ኲናት እንዳኸደ ንዓኻ ካብ ሃገር ክትወጽእ ፈቒዶምልካ?" "ግቡእካ እንተጌርካ ጸገም የብሉን።" "ግቡእካ ኣየናይ ማለት እዩ?" ዘስዓብኩሉ ሕቶ እዩ። "ግቡእካ ደኣ ጠፊኡኪ ዶ? ደሓር ከኣ ንዓና እኳ ደሓን እዮም፣ ኣየሸግሩናን እዮም። ክንወጽእ ንኽእል ኢና። ስለዚስ ደሓን እዩ።" ተረጋጊኡ ኩነታት ኣብ ደሓን ከም ዘሎ ከረድኣኒ ፈቲኑ። እቲ ከይተዛረበኒ ዝተረድኣኒ ስነ ልቦና ናይቲ ወዲ ዓደይ፣ ንሱ ብሰላም እነብር እንተ ደኣ ኣሎ ደሓን እዩ ኢሉ እዩ ገሊጽዎ። ናይቶም ተገፊፎም ኣብ ፈቐዶ ኲናት ዝጥበሱ ዘለዉን ዝእሰሩ ዘለዉ ወለዶምን ዝተዓሸገ ገዛውቶምን ጉዳዩ ኣይነበረን። ምኽንያቱ ንሱ ደሓን እዩ ዘሎ። ሰብከ ነቲ ኲናት ይፈርሖ ዶ? ንሓድሕዱ ብዛዕባ እቲ ኲናት ይዛረብ ዶ? ካብቲ መንእሰይ ዘዕግብ መልሲ ከም ዘይረክብ እናተረድኣኒ ዝሓተትክዎ ሕቶ እዩ። "ሰብ ደኣ ደስ ኣይብሎን እዩ፣ ግን ጸላእትና ከይጠፍኡ ድቃስ የለን።" "መን እዮም ጸላእትና?" ስንብድ ኢለ ዝሓተትክዎ ሕቶ እዩ። "ጸላእትና ደኣ ጎረባብቲ ሃገርና፣ መን ጸላእትና ምዃኖም ጠፊኡኪ?" ኢሉኒ ብጥሪኣ። እዚ መንእሰይ ንመጀመሪኡ ካብ ኤርትራ ዝወጸ ወዙ ከማን ዘይቀየረ ሰብ እዩ። ጎረባብቱ ጸላእቱ ድዮም ፈተውቱ፣ መቓትልቱ ድዮም መዋስብቱ፣ በጺሑ ዝረኣዮን ዘረጋገጾን ዛንታ የብሉን። ግዳስ እቲ ዝተወርሰ ጽልእን ጸላእን በቲ ኣብ ርእሱ ዝቖረጾን ዘቐመጦን ክጠፍኡ ዘለዎም ጸላእቲ ኣለዎ። እዚ ስነ ልቦና እዚ ብገምጋም ናይ ልዕሊ ፍርቂ ካብ መንእሰያት እዩ። እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልቲ መደብ መንእሰያት፣ ካብዚ ቀጺልና ድማ ብሜሮን ሃብተማርያም ዝተጻሕፈ ጽሑፍ ከነቕርበልኩም ኢና። ምክትታልኩም ደጊምና ንዕድም። መደብ መንእሰያት ኣብ ሬድዮ ኤረና። እምቧእ፣ ግድን ምጻኒ። ቃላት ዓርከይ ትማሊ ከም ዘይተራኸብና ረሲዑ ኣጸዋውዕኡ ኣፈርክቡ ገይርዎ። ሕራይ ኣበይ ኣለኻ ክመጸካ? ትማሊ ዓርቢ ኢና ካብታ እንሰርሓላ ኣሕዳሪት ቤት ትምህርቲ ብሓንሳብ ንገዛ መጺና። ክልቴና መምሃራን ስለ ዝኾንና ካብ ሶኒ ክሳብ ዓርቢ ብሓንሳብ ኣለና። ኣዘራርብኡ ግን ወርሒ ሙሉእ ዘይተራኸብና ኣምሲልዎ። ጻብራይ ሆቴል እየ ዘለኹ። ቅልጥፍ ኢልካ ንዓ። ጻብራይ ካብቲ ዝነበርኩሉ ቦታ ርሑቕ ስለ ዘይኮነ ኣብ ውሽጢ ውሑዳት ደቓይቕ ጠበሽ ኢለዮ። በይኑ ዘይኮነ ምስ ሰብ እዩ ጸኒሕኒ። እምበኣር ዘርብሓካ ፈሊጥካስ ከይደንጎኻ መጺኻ። ኣሃሃሃ። ስሒቕኒ። እንታይ ይብል ነይሩ ኣይተረድኣንን። ከግድዖ ግን ኣይደለኹን። ፍሽኽ ኢለ። ሰላም። ነታ ምስኡ ዝነበረት ሓጻርን ማዕጓርን ጓል ሰላም ኢለያ። ኣዕሚቐ ኣይፈልጣን እየ። ኣብ ዝተፈላለየ ኣጋጣሚ ግን ርእየያ ኣለኹ። ጽቡቕ ጌርካ ተላለያ፣ ኣስመረት ትበሃል። ጽቡቕ ሌላ፣ ኣሕፈሮም እበሃል። ምልልስና ካብኡ ዝሓልፍ ኣይነበረን። ብነብሰይ ቅድሚ ሕጂ ምስ ዘይፈልጦ ሰብ ዕላል ኣይመጸለይን እዩ። ኣሕፈሮም ዓርከይ፣ እንታይ ደኣ ዕሉል እባ? ክብለኒ እንከሎ ኣጋውልኡ ባህ ኣይበለንን። ዘይፈልጣ ሰብ ኣምጺእካ እንታይ ኣዕልሉ ዘብል ኣለካ? እንተ ደሊኻ ባዕልኻ ኣዕልላ ክብሎ ንእሽተይ ተሪፉኒ። ንስኹም ኣዕልሉ፣ ኣነ ግን ንእሽተይ ስራሕ ኣላትኒ ክኸይድ እየ። ካብኡ ንላዕሊ ኮፍ ክብል ዓቕሊ ኣይነበረንን። ጽናሕ ሓንሳብ። ዕትበት ብዝነበሮ ኣዘራርብኡ ገለ ክነግረኒ ዝደለየ ምስጢር ዘለዎ ይመስል። ዘረብኡ መጢጥዎ። እንታይ ድየ ክብለካ ደልየ? ኣስሚር። ንኣስመረት ጠሚተያ። ኣዒንታ ንብዓት ዝቖጸራ ኮይነን ተሰሚዐናኒ። እንታይ ዲኹም ኮንኩም? ሽኮሪና ደሓን ዲኺ? ኣንፈይ ናብኣ ገይረ ሓቲተያ። ስምዓኒ፣ እዛ ቆልዓ ሽግር ረኺባ ኣላ። እንታይ ሽግሩ? ሽግር እንተበሉኻኸ? ስድራኣ ዓበይቲ እዮም። ቋሕ ኢሎም ሰም ኢሎም ንዓኣ እዮም ዝርእዩ። ወይተር ሰሪሓ እያ ድማ ንኣሽቱ ኣሕዋታ ባዕላ ትኣልዮም። ምስዚ ኩሉ መንፍዓታ ትምህርታ ኣብ 10ይ ክፍሊ ኣቋሪጻቶ። ሓፍተይ ሓፍተይ ካብ ልቢ ደንገጽኩላ። እሞ እንታይ ደኣ እንተሓገዝና ይሓይሽ? ጸጸኒሐ ኣሞንጌ ክጥምታ እንከለኹ እቲ ኣብ ኣዒንታ ተዓዃሊሉ ዝነበረ ንብዓት ክፍርሻሕ ጀሚሩ ነይሩ። እቲ ፍታሕ ኣብ ኢድካ እዩ ዘሎ። ሓገዝካ ትደሊ ኣላ። ኩሉ ናባይ ሰንደዎ። ዝኽእሎ ግበረኒ። ኣነ ጥራይ ዝዓሞ ሓገዝ ደኣ እንታይ ክኸውን ኢሉ። ርኢኻ ኣሕፈሮም፣ እዛ ቆልዓ መንቀሳቐሲ ስለ ዘይብላ ዘረብኡ ከይመልአ ኣስመረት ሽንቲ ቤት ክትጥቀም እያ ኢላ ገዲፋትና ከደት። ብድሕሪኡ ኣይተመለሰትናን። ከተደንግጸካ? ኡፍ! ቃላቲ ርእሱ ከም ጠበቕ የማነ ጸጋም ብምንቕናቕ ገጹን መንከሱን ደረዘ። እንታይ ድያ ኮይና? በጃኻ እንታይ ከም ዝሕግዛ ንገረኒ። ትሕግዛ ዶ? ኣሃዱኣ ክልተ ሰለስተ ግዜ ገዛ መጺኦማ። ናይ ኣምላኽ ነገር ግን ወጺኣ ጸኒሓ ኣይረኸብዋን ዘለዉ። ሕጂ እውን ክሕግዞ ዘለኒ ነገር ጽቡቕ ገይሩ ከይነገረኒ ተሕልፎ ዘላ ሽግር ጥራሕ ዘርዘረለይ። እዚ ቀሊል? እሞ ገዛና ዘይሓብኣ? ደሓር ገዛና መሸጋሽግ ስለ ዝኾነ ዝረኽባ ሰብ ኣይክህሉን እዩ። ጽናሕ ኣይትተሃወኽ። ሓገዝካ ካልእ እዩ። ሕራይ ዝኽእሎ ክገብር እየ፣ ጥራይ ንገረኒ። ሽግር ናይዛ ጓል ኣይውዳእን እዩ በጃኻ። ብምምሕዳር ዓዲ መጸዋዕታ መጺእዋ ኣሎ። ኣይመለሰትሎምን። እቲ ዘሕዝን ብኣምሆይ ሲቪል ዝተኸድኑ ምልሻታት ገዛ መጺኦም። ስድራኣ ኣሲሮሞም። ወይ ጓልኩም ወይ ህይወትኩም ተባሂሎም። እነሀልካ ኣዲኣ ሽኮርያ ስለ ዘላታ ኣብቲ እስር ቤት ሓሚማ ኣላ። ዝኣልያ ስኢና። ሃገራዊ ግቡኣ ዝፈጸመት ጓል እያ ምሽ? እወ ትምህርቲ ድሕሪ ምቁራጻ ምስዞም ናይ ምሕረት ከይዳ ነይራ። ተዓሊማ። ኣሃዱኣ ድማ ጋሕቴላ እዮም ዘለዉ። እሞ እንታይ ግበሪ እዮም ዝብልዋ ዘለዉ ደኣ? ናብ ኣሃዱኺ ተመለሲ። ሕምቲ ኣዲኣ ገዲፋ ደኣ ናበይ ክትምለስ? ዝገርም እዩ። ዘይንሱ ደኣ እንታይ ገሪሙኒ ኣሎ? ክገርመካ ግን ምስዚ ዘሎ ጽዕጹዕ ኲናት ናብ ኣሃዱኣ ምኻድ ማለት ፎርም ናይ ስዉኣት ምምላእ እዩ። ዝተሰውኡ ዶ ውሒዶም? ክልተ ዓበይቲ ኣሕዋታ ስዉኣት እንድዮም። ጽላል ገዛ ክትከውን ዘይሓድግዋ እዮም ያኽ። እዋይ ጸገም! ርእሰይ ሒዘ። ዘሕዝን እዩ። ብዝኾነ በጃኻ ሓንቲ ነገር ተሓባበራ። ንኸምኡ እየ ጸዊዐካ ዘለኹ። ዝኽእሎ ግበረኒ እምበር ጸገም የለን ቃላቲ። እንታይ እዩ እቲ ንኽሕግዞ ዘለኒ ግን? ኣደንጊጻትኒ እያ። ዝከኣለኒ ክሕግዛ ድሉው እየ። ተመርዓዋ። እወ፣ ካብዚ ኩሉ ንስድራኣ ለኪሙ ዘሎ መንቀራቕሮ ክትወጽእ እንተኾይና ተመርዓዋ በጃኻ። ክልተ ዓበይቲ ኣሕዋታ ኣሰዊኣ ዝረኸበቶ ናጽነት ስድራኣ እናኣለየት ብኸም ድላያ ሓርነት ክትነብሮ ተመርዓዋ። እወ፣ ህይወታ ኣድሕና ተመርዓዋ በጃኻ። ኣነ ከይምርዓዋ ከኣ ከም ትፈልጠኒ በዓል ሓዳር እየ። ኣታ ቃላት ሓወይ ንዘይፈልጣ ሰብ ክምርዓዋ? ደሓር ንኽምርዖ ዝኾነ መደብ የብለይን። ንሳኸ እንታይ ገበረትካ ኣንታ? ደይ ሕጂ ናብ ሓደ ጣውላ ኮፍ ኢልና ክንረኣእ ጸኒሕና። እንታይ ዶ ንፋለጥ ኢና? ኣይከፍኣን እዩ በጃኻ። ክትጸድቕ በጃኻ ተመርዓዋ ኣሕፈሮም ሓወይ። እምቧእ። ጸሓፊ ሜሮን ሃብተማርያም። መደብ መንእሰያት ኣብ ሬድዮ ኤረና።